حدا بليحن بس هالن سبعي أبزم جنو عوتن تخبار نخخون جرى نجارات نمتصامرتو ونقول نستيت كم مزراب يقطبيو إذا مالت مشتري حب مالت زي كونس نزوم جنو أم نمعك عبن كبرنا محلو تقاملو طبابيو سلام إذا channel سنو البوناي إذا ما ربز سنة دقلكم دما أنا حفتكم ليداية نز channel حدش تنتهينكم سبسكرايب جورو بلي حسابي نقول نسيت زي زاربة حموشت نجارات كنجركم قدامي كله فرحتاتون دخمتاتون سب أي سب كم مخانو متن يفرحيو كم كل سب كود قرية كفشل ديه سدرا بيتي كأله خلديه زبل سقاتات أوشت ينبر يوم بلي حساب أي فرحي كم زلوا يفلتيو نفرح جنا كم مريحنتي تقاملون به كم مجلس منته أي تقاملون فرح نعو نايت إنك أملك تيمبر نايم عقات ملكت أي كونان قال نسيتي كابتو فترة أو سنة لبون أتبقيسا وحسنت قدامي مرجعيو أزو حسنت زي ناي جنزب تراي أيكونن زعابي وحسنت سنة لبونا وحسنتيو حانتو قال نسيتي أبطقات تفوتو سبايك تخون خلا عالم انت تقمت قلتوكوا أبقولنا إزبل امنت كلها تدلي اتسباي كل جزي افرح اللخو أي كولونية جنكت ورير نزبل انت خوينو اتنسات تدلي تسلال يبلاشو تسلال انت تبلاشي دما اتي أبتحت يزول سب أي تأمامننيو حدا جزي سب أي سمعتك قلت يقول مالتيو زبل حتى يلعاليو مرسو أيكونن زبليو سب أي سمعتك قلت اللو جناها نمن معس بخامي زبليو الثاني حدا بلي حسب أي نتسقماتو كم مفتح زدل بدو غير إذا أورو منبر كم تصفى مقرات أيكونن دخاماتون فرحتاتون مسم كم مخروز قول ما مخرتو ويناي أربع عروقتي وصو أبقى المسابيتو قنا اتناي مود أتوسان زهبن تصفى زي أورت جقنا خوين كر اللو سبيتي سب أياك سأقتري أتخيليا جناها منتو كفرس كتري أي تدلين سب أينت مالت أما أخل معبركينكا برقات مركبها ممرح مالتيو دول المنت مالت أي جاجنية وي حيالي الخام فكر أيكونن دول المنت مالت بنفس خامت مان أو جزيت سجم سكفتا زي بلوس قمت مساد حلفنت مساد أب كنت مسمس مقرابر مقزامن إز سجمزي بخمي يفتح الخام حساب صنعات كود خلو تمليسو ناي متنسع مزلوا سبأي كل جزء جنقن بنفس زيت أمامن تقينو نتي أب كباب يزول سدرا بيتن متأمتن يشبرميو بأنصارو اتنفرحو حيتو نجخامو بسرح المتصفان قيرو أنا اللي خلقو زبل سبأي نسيتني حق ناي سوقت سبأي كالاي زي ترقاقص زي يخلون عبي تصفاتات تنتوينا بوتاتنا سبأي بقالو بعراي بقرن يبلو نيروم إز مالت حدا سبأي كابت تزارب قالو وصاي كال مننت يبلون بلي حسابي قالوا كم فيرما وي كم ناي بانك تشيك يزريو حنساب كغبر اي كابله نختغبرو زي فنقلو امنيلن سلازي نت كغبر زي خل نجر قدم قبل اي كولونيا وي غيزي لين يمبالي مرص اما جمرت زمتنا سمعيتات سلازغوص سب اي نمصامرتن محوكاس طراي زي خولو مصبعتت كاتو اي خلنيو نابنس زي بلو هابتي كم زلوو زي خولو سرح كم زسرح وي زي بلو بحري كم زلوو غيرو كزارب يخل جيزي نحلف مسكدة اتحقيق قلع اتاقوال دما بتستزارب قال زي كونس بت زي تكبرو مبصعك تفرط جمر حدا بلي حساب اي بجزاو طعميلو ننوح اوان صنع امنت اي فرسنيو امونغ سب اي سبيتن زلو زعابي هابتي ገንዘብ زي كونس امنتيو امنت دما بتدغاغم سباله ነገር ተገينو مسر ايزنت حدا بلي حساب اي حنت نشو مصبع انت اتيو نابنت ساعات 10 كمصيه وي كمزي كغبرل خيه نسان الشقال كيترفي خبرع سلمنتاي እታጓል ኣብ ንሽተ ነገር እሙን ተኾይኑ ኣብ ዓቢ ነገር እውን ክትኣማመኑ ልኽእል ዝብል ስነ ልቦናዊ ድሕንነት ክስማዕ ስለ ዝደሊ ሂደት ተዛረብ ብዙሕ ስራሕ እዚ ናይ በላሕቲ ሰብኡት መትከል እዩ ሓደ በሊሕ ሰብኣይ ንሓንቲ ጓል 100% ክገብረላ ናኽኣለ 70% ክገብረል እፍትን ይብላ ድሕሪኡ ነቲ 100% ምስ ገበሮ እታ ጓል ካብቲ ተጸበይቶ ንላዕል ስለ ዝረኸበት ክትድነቕን ክትኽብርን ትጅምር እቲ ዘይበሊ حساب ኣይግና 100% ክገብር እናኸኣለ 200% ክገብር ይብላ ድሕሪኡ ነቲ 100% ምስ ገበሮ ንሳ ዝበለኒ ኣይገበረን ኢላ ትጉሂ ክልቲኦም መዓር ስራሕ እኳ እንተሰርሑ እቲ በሊሕ ግና ልባይ ዓትር ፍቕሪ በቃላት ጥራይ ዝግለጽ እንተኾይኑ ግጥሚ እዩ ዝኸውን ብተግባር ምስ ዝድገፍ ግና ህይወት ይኸውን ጓል ኣንስተይቲ ብሰማዕቲ እዛና ክትኸፍቶ ትደሊ እያ ግናኸ بالتجوار كتقلل خلقيت وحسنت سمعة حدا بلي حسابي يفكرك كم مبال العلي فقر أبت نسا زلها جيسي أبتقى بمركب قالوا بمحلاون نتساقماتها بمفتحان يرقع مصبعة مبزح ناي دخا ملكتيو قال خا محلاون ناي حيل ملكتيو بلي حسابي زي ترقاق تصفى بمهاب نمتصامرتو أب ناي حلم عالم أين بران يقدس أبتي كتشبت زخل حق تموركيسو بتبعتن بقنعناني مرحا
ቃላትካ ውሕዳት ይኹኑ ተግባርካ ግን ይብዝሑ ሓንቲ ጓል ኣንስተይቲ ክገብረልክ እየ ዝብል ዘይኮነስ ገይረየለኹ ዝብል ሰብኣያ ካብ ልባ ተኸብር ሳልሳይ ሚስጥር ኣዕርኽቱ ቅንዕና ማለት ኣብ ኩሉ ኩነታት ሓደ ዓይነት ምዃን ማለት እዩ ሓደ ሰብኣይ ኣብ ቅድሚ ዓርኩ እሙን ኮይኑ ኣብ ቅድሚ ሰበይቱ ግና እቲ ዓርኩ ዝነገሩ ሚስጥር ዘውፅእ እንተኮይኑ እቲ ባህሪኡ ዝተሰባበረ እዩ በሊሕ ሰብኣይ እምነት ከም ወርቂ ዝርያ ሓንሳብ ሚስጥር ዓርኩ ሓሊ ማለት ሕልኑ ንጹህ እዩ ማለት እዩ ጓል ኣንስተይቲ ድማ ነዚ ትዕዘብ እያ ንሳ ብልባ ከምዚ ኢላ ትሓስብ እዚ ሰብኣይ እዚ ንነዊሕ ዓመታት ዘጥርዮ ምዕርኽቱ ክሳብ ክንዲ ዝተኣማመነሎም ሚስጥሮም ዝሕልሎም እንተኮይኑ ንዓይ ድማ ካብ ኩለን ላዕሊ ክሕልወኒ እዩ ትብል ደቂ ኣንስትዮ ንባህሪ ሰብኣይ ዝምዝናል ሓደ ብልሓት ንሰባት ብድሕሪኦም ከመይ ገይሩ ይዛረበሎም ዝብል እዩ ሓደ ሰብኣይ ናይ ዕርኽቲ ድኽመት ሕማቕ ታሪክ ወይ ሚስጥራዊ ናብራ ንሰበይቱ ዝዕልላ እንተኮይኑ ንሳ ኣብዚ ግዜ ዝሰምዑ ትኸውን እምበር ኣብ ውሽጣ ግና ፍርሒ ይስምዓ ጽባሕ ምስ ዘይንስማዕማዕ ንዓይ እውን ከምዚ ገይሩ ሚስጥረይ ከውፅኦ ዝብል ስግኣት ይሓድረላ ስለዚ እቲ ሚስጥር ዕርኽቲ ዘውፅእ ሰብኣይ ንሰበይቱ ከይተኣምኖ ይገብሮ ኣሎ ማለት እዩ ሰብኣይ ብባህሪኡ ናይ ሚስጥር ዓዲ ክኸውን ኣለዎ ሓደ በሊሕ ሰብኣይ ሚስጥር ዕርኽቲ ክሕሉ ከሎ እቲ ናይ መሪሕነት ግርሙ ይውስኽ ሓንቲ ጓል ኣንስተይቲ ሰብኣያ መዝገብ ሚስጥራት ክኸውን ከሎ እያ ጉሕስነት ዝስምዓ ሰብኣይ ሕሹኽሹኽን ወረን ዝፈቱ እንተኮይኑ እቲ ክብሪ ሰብኣይነቱ ይጎድል በሊሕ ሰብኣይ ግና እዚ ናይ ዕርኽተይ ጉዳይ እዩ ኣብ መንጎና ክተርፍ ዘለዎ እዩ ብምባል ዶብ ይገብር እዚ ዶብ እዚ ድማ ንዓኣ ይስሕባ ነዛ ዶብ እዚኣ ዘይፍሪ ሰብኣይ ንቤትና እውን ካብ ወረን ካብ ወፃኢ ጸቕጥታትን ክከላኸለላ ኢላ ትተኣማመን ሓደ ግዜ ሰብኦት ንሰበይቶም ናይ ዝዓለም ሚስጥር ኩሉ ዝፈልጡ ኮይኖም ክረአዩ ይደልዮም ይኹን እምበር ፍቕሪ ኣብ መንጎ ክልተ ሰብ ዝህነፅ ቅዱስ ርክብ እዩ ናይ ካልኦት ሰባት ጸሊም ታሪክን ሚስጥር ምውፃእ ንሃዋህው ትርክብ የባላሾ እዩ በሊሕ ሰብኣይ ንዝንድንኡ ካብ ካልኦት ሰባት ህይወት ነፃ ይገብሮ ንሱ ምስ ሰበይቱ ዝዛረበሉ ርእሰ ጉዳይ ብዛዕባ ራእዮም ብዛዕባ ስምዒቶም ብዛዕባ ደቆምን መጻኢኦምን እምበር ብዛዕባ ድኻማት ዕርኽቲ ኣይኮነን እዚ ድማ ነቲ ርክብ ጽሬትን ክብርን ይህቦ ሓደ ሰብ ሚስጥር ክሓብእ ዝኽእል ንስምዒቱ ክቆፃፀር ዝኽእል እዩ ርእሰ ምቁፅፃር ድማ ሓደ ካብቶም ዝዓበዩ መለለይታት ሓያል ሰብኣይ እዩ ሓንቲ ጓል ኣንስተይቲ ሰብኣያ ልሳኑ ክገዝእ ከም ዝኽእል ክትርኢ እዚ ሰብኣይ እዚ ኣብ ግዜ ሕርቃን ይኹን ኣብ ግዜ ፈተና ንርእሱ ክገዝእ ዝኽእል ድልድል ዝብል እምነት ይሓድረላ ሚስጥር ዕሩኽ ምሓዝ ማለት ንዕሩኽካ ጥራይ ምኽባር ማለት ኣይኮነን የግደስ ንበዓልኻን ንሰበይትኻን ምኽባር ማለት እዩ በሊሕ ሰብኣይ ቃሉ ውዕል ሚስጥሩ ድማ ሕልና እዩ ሓንቲ ጓል ኣንስተይቲ ድማ ኣብቲ ሚስጥር ዓርኩ ዝዓቀበ ሰብኣይ ገዛ ርእሳ ኣሚና ትህቦ ንዕሩኽካ እሙን ይኹን ሰበይትኻ ድማ ንዓኻ ክትኣምነካ እያ ሚስጥር ዘይውፅእ ልቢ እቲ ዝዓበየ መርኣያ ብርቱዕ ሰብኣይነት እዩ ራብዓይ ሙሉእ ቁጠባዊ ሚስጥሩ ሓደ በሊሕ ሰብኣይ ሓንቲ ጓል ኣንስተይቲ ንዕኡ ባዕሉ ክትፈትዎ እምበር ነቲ ኣብ ባንክ ዘሎ ኣሃዙ ክትፈትዎ ኣይደልን እዩ ኣብ መጀመርታ ዝምድና ኩሉ ሃብትኻን ሞያዊ ዓቕምኻን ግልፂ እንተጌርካዮ እታ ጓል ንዓኻ ድያ ፎትያትካ ወይስ ነቲ ዘለካ ምቾት ናብራ ንምፍላጥ የፀግም እዩ በሊሕ ሰብኣይ ንብረቱን ሃብቱን ከም መፃወዲ ኣይጥቀሙሉን ንሱ ብባህሪኡ ብኣተሓሳስብኡን ብኽብረ መንነቱን ክትሰሓብ እዩ ዝፅዕር እቲ ገንዘብ ድሕሪኡ ዝመፅእ ተወሳኺ ፀጋእ ይኸውን ዘለዎ ብተመሳሳሊ ሓደ ሰብኣይ ኣብ ከቢድ ቁጠባዊ ቅልውላ ወይ ዕዳ እንተሃልዩ እውን ኣብ ቀዳማይ መዓልቲ ነዚ ዘርዚሩ ኣይዛረባን እዩ እዚ ማለት ንሰበይቲ የታላሉ ማለት ኣይኮነን የግዳስ ሰብኣይነቱ ብገንዘብ ጥራይ ከም ዘይምዘን ስለ ዝፈልጥ እዩ ቅድሚ ብዛዕባ ዕድኡ ምዝራቡ ብዛዕባ ራእዩን ብዛዕባ ፃዕሩን ከርኢ ኣይመርፅ ሓንቲ ጓል ኣንስተይቲ እቲ ሰብኣይ ሎሚ ዝተፀገመ እኳ እንተኾነ ፅባሕ ክሰርሕን ክቕየርን ዝኽእል ተባዕ ምዃኑ እንተኣሚናትሉ እቲ ዕዳ ብዙሕ ኣይሰክፎን እዩ ኣብ ስነ ልቦና ርክባት ኩሉ ነገር ፍሉጥ ምስ ዝኸውን እቲ ሚስጥርን ነንሕድን ናይ ምፍላጥ ሃንቀውታን ይቕንስ እዩ ሓደ በሊሕ ሰብኣይ ቁጠባዊ ኩነታቱ ከም ሓደ ዝተገልበጠ መፅሓፍ እዩ ዝሕዞ ስለምንታይ ሲ ሓንቲ ጓል ኣንስተይቲ እዚ ሰብኣይ እዚ ንባዕሉ ይኣልን ይመርሕን ኣሎ ኢላ ክትሓስብ ከላ ንዕኡ ዘለዎ ኣኽብሮት ይውስኽ ኩሉ ነገር ተዘርዚሩ ምስ ቀረበ ግና እቲ ሰብኣይ ከም ክፉት መዝገብ ይኸውን እሞ እቲ ናይ መሪሕነት ጉርሙ ይቕንስ እቲ ዝምድና እናዓበየ ናብ መርዓ ወይ ናብ ሓበራዊ ናብራ እናተቐርበ ምስ ከደ ግና ግልፅነት ግዴታ ይኸውን ኣብዚ ደረጃ እዚ ሚስጥር መሓዝ ክድዓት ክኸውን ይኽእል እዩ እቲ ርክብ ብገንዘብ ጥራይ ዘይኮነስ ብመንፈስ ምስ ተኣሳሰረ ሽዑ እዚ ኣለኒ እዚ ድማ ይጎለኒ ኢሉ ብግልፂ የቕምጦ ኣብዚ እዋን እዚ እታ ጓል ነቲ ሓበሬታ ከም መሳርሒ ጥቕሚ ዘይኮነስ ከም ሓበራዊ ሓላፍነት እያ ትወስዶ ሰብኣይ ሓላፊ ስድራ ቤት ከም ምዃኑ መጠን ናይ ቁጠባ ውጥን ክህልዎ ኣለዎ ኩሉ ሚስጥሩ ዘይነግረሉ ሓደ ምክንያት ቁጠባዊ ውሳነታት ናይ ምውሳድ ዓቕሙ ንምዕቃብ እዩ ሓደ ሰብኣይ ኣብ ኢዱ ዘላ ናይ መወዳእታ ሳንቲም ንሰበይቱ ዝነግራ እንተኮይኑ እቲ ናይ ውሕስነት ስምዒት ክጠፍእ ይኽእል እዩ በሊሕ ሰብኣይ ኩሉ ግዜ እኹል ኣለና ዝብል መንፈስ ክፈጥር ይፅዕር ንፀገማቱ ብውሽጡ ይፈትሖም ንዓወታቱ ድማ ብትሕትና ይስተማቕሮም ገንዘብ ናይ ሓደ ሰብኣይ ዓቕሚ መግለፂ እምበር መንነት መግለፂ ኣይኮነን በሊሕ ሰብኣይ ኣብ መጀመርታ ዝምድና ቁጠባ ሚስጥሩ ዝዓቅብ ንርክቡ ካብ ስስዕን ትፅቢታትን ንምክልኻል እዩ
እምነት ምስ ነገሰግና እቲ ገንዘብ ንዝምድንኦም መመላኽዕ እምበር መሰረቱ ከምዚ ይኾነ የረጋግፅ ገንዘብካ ኣይተፍልጥ ዕዳኻ ኣይተስተማስል ቅድም ሰብኣይነትካ ርኢ ድሕሪኡ ሃብትኻ በዓል ክዛረብ እዩ ሓምሻይ ንእሽቶ ወፃኢታት ምቁፃር በሊሕ ሰብኣይ ቤቱ ከም ትካል ባንክ ኣይኮነን ዘመሓድራ ንሱ ኣቕራብ እምበር ተቆፃፃሪ ኣይኮነን እታ ጓል ኣንስተይቲ ኣብ ትሕቲ ዝለጋስ ኢዱ ክትኸውን ከላ ስነ ልቦናዊ ዕረፍትን ናፅነትን ይስምዓ ሓደ ሰብኣይ ንንእሽቶ ወፃኢታት ክቆፃፀር ዘይውዕለሉ ሓደ ዓብዪ ሚስጥር ኣለዎ እምነት ብዝሃብካዮ መጠን ሓላፍነት ትወስድ ሰበይቱ ንእሽቶ ወፃኢታት ክትገብር ናፅነት እንተሂብዋ ንሳ ብወገና ሰብኣይ ይኣምነኒ ኢላ ስለትሓስብ ካብቲ ንሱ ዝገብሮ ንላዕሊ ንሳ ክትቁጥብን ብጥንቃቐ ክትጥቀምን ትጅምር ብኣንጻሩ ኩሉ ነገር እንትትቆፃፂርዎ ግና ንሳ ከም ቆልዓ ክትሓብእ ወይ ክትጥንቀቕ ስለትጅምር እቲ ዝምድና ናብ ምፍራሕ ይቕየር ኣብ ቅድሚ ጓል ኣንስተይቲ ሓደ ሰብኣይ ክህልዎ ዘይግብኦ ባህሪ ስስዕ እዩ ስስዕ ሰብኣይ ኣብ ኣእምሮ ጓል ኣንስተይቲ ከም ንእሽቶ ኮይኑ እዩ ዝረአ ሓደ በሊሕ ሰብኣይ ሰበይቱ ንቤት ዝኸውን ነገር ንነፍሳ ዝኸውን ክዳን ክትገዝእ ከላ ጽቡቕ ጌርኸይ ይግብአኪ ብምባል ሞራል ይህባ እቲ ዋጋ ክሳብ ዘይተጋነነ ነቲ ዝርዝር ሳንቲም ኣይሓትትን ኣነ ካብዚ ንእሽቶ ወፃእ ንላዕሊ ዓብዪ ዝብል ምልክት ይህባ በሊሕ ሰብኣይ ሓይሉን ግዚኡን ኣብቲ ዓበይቲ ዝበሃሉ ነገራት እዩ ዘውዕሎ ዓበይቲ ወፃኢታት ገዛ ምዕዳግ መኪና ምግዛእ ወይ ኣብ ንግዲ ገንዘብ ምውፋር ኣብዚ ጉዳይ እዚ ብሓንሳብ ይማኸሩ ውሳነ ድማ ብሓባር የሕልፉ እዚ መሪሕነት ይበሃል ናይ ክሽነ ኣቑሑት ናይ ፅባቐ ኣቑሑት ኣብዚ ጉዳይ ዝግና ናፅነት ይህባ እዚ ክብሪ ይበሃል እዚ ሚዛን እዚ ኣብቲ ቤት ሰላምን ምትእማን ክሰፍን ይገብር ጓል ኣንስተይቲ ብባህርያ መመላኽዒት እያ ቤታ ክትሽልም ክትከናኸንን ክትቕይሮን ትፈቱ ሰብኣይ ኣብ ንእሽቶ ወፃኢታት ኣይትግበር እናበለ ዕንቅፋት እንተኮይኑ ንሳ እቲ ናይ መመላኽዒ ተፈጥሮ ስለ ዝዕገት ሕርቃንን ስምዒት ዘይተጠቃሚትን ይስምዓ በሊሕ ሰብኣይ ግና ነዚ ዕድል ብምሃብ ቤቱ ብብቕዓት ክተመሓድርን ክትውቅብን ዕድል ይህባ ንእሽቶ ወፃኢታት ዘይምቁፃር ማለት ገንዘብ ብኸንቱ ምብኻን ማለት ኣይኮነን የግደስ ንሰበይትካ ክብሪ ምሃብ ንመነትካ ካብ ንእሽቶ ኣተሓሳስባ ምድሓን ከምኡ ድማ ኣብቲ ቤት ናይ ምጥእማን ሃዋህው ምፍጣር ማለት እዩ ኣብ ቅድሚ ሰበይትካ ከም ጋዜጠኛ ወይ ተቆፃፃሪ ኣይትቕረብ ብዓብዪ ሕሰብ ንሳ ድማ ነቲ ንእሽቶ ብጥበብ ክትሕዞ እያ ሰብኣይነት ኣብቲ ኢድካ ዝዝርጋሕሉ ልግስና እዩ ዝምስክር ስለዚ ክቡር ሓው በሊሕ ሰብኣይ ልሳኑ ዝገዝእ ሰብ እዩ ሓደ ቃል ንዝምድና ክሃንፅ ከም ዝኽእል ኩሉ ከፍርስ እውን ከም ዝኽእል ይርዳእ ስለዚ ኩሉ ግዜ ንዓኣ ዘተባብዕ ክብራ ዝሕሉን ርክቦም ዘደልድልን ቃላት ጥራይ ንምጥቃም ይፅዕር እዞም ነገራት ሚስጥር ዘይኮነስ ክብሪ እዮም በሊሕ ሰብኣይ ዝዛረቦ ነገር ይፈልጥ እዩ ዝያዳ ድማ ዘይዝረቡ ነገራት ይፈልጥ እዚ ድማ ኣብ መንጎኦም ዘሎ ምክባርን ፍቕርን ንክቕፅል ዓብዪ ረብሓ ኣለዎ ንሎም ዘዳለኹልኩም መደብ እዚ ይመስል ኣብ ዝቐፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ